ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ኣነ እግዚኣብሔር ይመስገን ሰላም ቀኒ ኣለኹ። ንስኻትኩም ከ ከመይ ኣለኹም? ከምዚ ከማይ ደለኹም? ኣምላኽ ይመስገን። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ካብ ንሪኦም ኣርእስተ ጉዳያት እቲ ዋና ናብ ቅድሚት ዝስራዕን ፕረዚዳንት ኢሳያስ ኣፈወርቂ ኣብ ዘቤታውን ወፃእን ግዳማውን ጉዳያት ማለት እዩ ኣመልኪቱ ዝሃቦ ቃለ መሕትት ናብ ሎማዓንቲ ንቐደም ሒዘልኩም መፅእ ኣለኹ። ኣብቲ ቅድሚት እትረኽብዎ መደብ እዩ። ካሊእ ብተወሳኺ ብዙሓት ዕላላት ኣለዉ። ካብኣቶም ከዓ ናብ ትግራይ ሕፃፅ ዝርከቡ ማዓስከር ስደተኛታት ንክሕገዙ ዝገበረ ብኸመይ መንገዲ ፈላማይ ሓበሬታ ከም ዘውፅአን እንታይ ዓይነት ተጓንፎ ከም ዝገጠሞን ዝሕብረሉ ቪድዮ እዩ። ኣብ ናይ ሎማዓንቲ ቪድዮ ሓደሽቲ እንድሕር ኮይንኩም ነዚ ቻናል እዚ ሳብስክራይብ ብምግባር ጀምርዎ። እንድሕር ዳ ነባራት ኮይንኩም ድማ ርእይቶታትኩም ክትፅሕፉለ እየ ዝዕድመኩም። ዘጆክ ቫይብስ ነዚ ቪድዮታት ላይክ ላይክ ገይርዎ ኣሎ፣ ብጣዕሚ ይቐኒለይ። ቢኒ ጉርጃ 1 ቶን 10 ኩንታል ኢሉ፣ 10,000 ኩንታል ኣይኮነ፣ 10 ኩንታል እዩ። 1.8 ከዓ 18 ኩንታል እዩ። እሱ እንተኾነ እውን ውሕድ ኣይኮነን። ኣስቴር ሳሙኤል ሽደነይ ሃይ ብሮ ሃፒ ኒው ይር ኢላትንላ። ማይ ሲስኮ ከመይ ኣለኺ? ደሓና ዲኺ? ብጣዕሚ ይቐኒለይ፣ ክብረት ይሃበለይ። Happy New Year. I wish this year to be for you and for your family a year of happiness, a year of abundance with all your family. This is my best wish. Please give my best wishes to your family, okay? ብጣዕሚ ይቐኒለይ ክብል እየ ዝደሊ። ብዛዕባ 1.7 ቶን ወርቂ ጠፊእኒ ዝብል መናውራ ክእመን ዘይክእል ፈጠራ ኮይኑ ነተጀሚሩ ዘሎ ዝምድናታት ንምብልሻው ኮይኑ ይስማዓኒ። ክንድዚ ዝኣክል ወርቂ ክጠፍእ ኣይከኣልን ብፍጹም። ብትሑት ብልሽውና ግን ከም ዝህሉ ይኣምን። ዘይተጨበጠ ሓሶት ናይ ብልጽግናን ቮድካቸውን TDF ካብ ህዝቢ ንምንጻል ዝግበር ርኹስ ፈተነ እዩ። ሰላም ራህዋን ንህዝቢ ትግራይ ዝብል ሓደ ሓወይ ከዓ ብጽኑዕ ማለት እዩ ርእይትኡ ጽሒፉለይ ኣሎ። ኣዝዩ ብጣዕሚ ነዊሕ ስለ ዝኾነ እቲ ኮሜንት እዩ ምናልባት ዘይረአ ዘሎ ማለት እዩ። እዚ ሓወይ ሽሙ እውን ኣይገለጸለይን ዘሎ ማለት እዩ። I don't know why እቲ ዩቲዩብ ኣየውፅኦን። ኤኒዌይስ ብጣዕሚ ይቐኒለይ፣ ክብረት ይሃበለይ፣ ብጣዕሚ እዩ ዘመስግነካ። ሳባ ብርሃነ 6937 ሽደን እዚኣ ትጋጋ ኣለኻ። ሜሮን ምእንቲ ህዝቡ ተቢዑ ዝቃለስ ዘሎ መንእሰይ እዩ ኣይቃለስን ዘሎ ኢልካ ሓሳብ ኣይተሃቢኻ ወይ ከዓ ዘይኮነ ወግዕታት ኣይተውጊዕኻ ሽደን ኢላትነላ ማለት እዩ። ሎም ክቡራትን ፍትዋትን ኣነ ኣይቃለስን ዘሎ ኢለ ንሜሮን ንኸነውር ደለየ ዘይኮንኩስ ካብ ዝዛረቦ ተበጊሰ እየ ከምኡ ኢለ ተዛሪበ። ኤኒዌይስ እንድሕር ደኣ ሜሮን ሓወይ ይቃለስ ኣሎ ኮይኑ እቲ ቃልሲ እዚ ንፅቡቅ ይግበረሉ። ይቃለስ ከም ዘሎ ከዓ ኣነ ይፈልጥ እየ፣ ግን ሸለል ዝብሎም ሓደ ሓደ ጉዳያት ስለ ዘለዉ ትኹረት ገይሩ ክዛረበሎም እንዳተገብአ ንምንታይ ይሓልፎም ዝብል ናይ ባዕለይ ርእይቶ ከንብር ስለ ዝደለኹ እዩ። ናብ ናይ ሎማዓንቲ ቪድዮ እየ ሒዘኩም ክሰግር። ዌል ኣብዚ ናይ ሎማዓንቲ ቪድዮ እንሪኦ ዘለና ቃለ መሕተት እዩ። እዚ ቃለ መሕተት ከዓ ምስ ፕሬዚዳንት ኢሳያስ ኣፈወርቂ ዝተገብረ ቃለ መሕተት እዩ። እቲ ቀዳማይ ናይዚ ቃለ መሕተት ዋና ትሕዝቶ ወይ ከዓ ጉዳይ ክቡራት ሰማዕቲ ብዛዕባ ግዳማዊ ጉዳያት ወይ ከዓ ካብ ኤርትራ ወፃእ ዘለዉ ጉዳያት ዝሓዘ እዩ። ዳርጋ መብዛሕትኡ እንድሕር ዳ ርኢናዮ ምስ ኣሜሪካን ዘሎ ኩነታትን እዩ ዘመልክት። እስኪ ብዛዕባ ጽምዶ እንታይ ዓይነት ዕላል ዕሊሉ ንስማዓዮም። ክንጥምት ኣለና። በዲሎምና እዮም፣ ከምዚኦም ከምዚኦም ኢልና ክንዲ ንኸይድ ምስኣቶም ጽምዶ ዘይንገብር ተኾነ ካብ ጉጉይ ጎደና ካብ ጉጉይ ኣካያይዳ ክቕይሩ እንተኸኣሉ ተባሂሉ ብዙሕ ተፈተነ ኣሎ። ንሱ ምናልባት ኣብ መዛግብቲ ተቐሚጡ ኣሎ ኢልና ክንዛረብ ንኽእል። ናይ ሓሳብ ሓሳብ ምልውዋጥ ዕድል ስለ ዘይነበሮ ካልኦት ዓበይቲ ዝበሃሉ ጉዳያት ስለ ዝዓብለልዎ ስጉምቲ ክኸይድ ኣይከኣለን። ሓራይ ብዛዕባ ጉዳይ ጽምዶ ኣልዒሉ፣ ጉዳይ ጽምዶ ከዓ ምስ ትግራይ ዝነበረ ጽምዶ ከይመስለኩም ወይ ከዓ ኣብ መንጎ ኤርትራን ትግራይን ዝተገብረ ጽምዶ ከይመስለኩም ኢለ ክቡራትን ፍትዋትን፣ እቲ ጽምዶ ኣብ መንጎ ኤርትራን ኣሜሪካን ዝተገብረ እዩ። እዚ እውን ብዓበይቲ ጉዳያት ካብቲ ጽምዶ ብዝበልጹ ጉዳያት ክንቃለስ ኣለና፣ ምስኣቶም ክንዘራረብ ክንክእል ኣለና። እቲ ዝገበሩና ነገር ንጎኒ ገዲፍና ንምንታይ ዘይንቐርቦም ኢልና ጀሚርናዮ ነርና። ካብኡ ብዝበልጹ ጉዳያት ማህሚኑ ጠፊኡ ወይ ከዓ ዝበልጹ ጉዳያት ስለ ዝተረኸቡ ብዙሕ ከምቲ ዝድለ ክኸይድ ኣይከኣለን ክብል ሰሚዕኹም ኣለኹም ማለት እየ። ሕጂ ነቲ ምዕሪት ወይ ነቲ ኢኩዌዥን ብጽቡቕ ከነንብቦ ክንክእል ናይ ሓደ ሕራይ፣ ኣብዚ ጉዳይ እዚ ምዕሪት ወይ ከዓ ኢኩዌዥን እናበለ ሎማዓንቲ ክገልጾ ውዒሉ ዘሎ፣ እቲ ምዕሩይነት ወይ ከዓ እቲ ኢኩዌዥን ወይ ከዓ እቲ ፎርሙላ ኢሉ ዝገልጾ ዘሎ ኣብ መንጎ እተን ብኣሜሪካ ዝውጠጣ ዘለዋ ዓድታት ወይ ከዓ ፕሬዚዳንተን ለይቲ ደቂሱ እንተሎ እንዳተወጠጡ እንዳተወሰዱ ዝእሰሩ ዘለዉ ወይ ከዓ መፈራሕታት ትህበን ዘላ ዓድታትን ኣብ መንጎ ኣሜሪካን ኣብ መንጎ ካልኦት ንዓኣተን ዝድግፍ ዓድታትን ዘሎ ኢኩዌዥን እዩ። እቲ ምዕሩይነት ናይቲ ኢኩዌዥን እዚ ብኸመይ ይግለጽ እዩ ዝብሎ ዘሎ፣ ኣዝዮም ከምዚ ዝገብሩ ዓድታት በዓል ኣሜሪካ ዝገብርዎ ዘለዉ ዕንደራ፣ እታ ዕንደራ ትብል ቃል ከም ዘላታ ገሊጻ እያ፣ ከም ዘላታ እኳ እንተኾነት፣ ተን ካልኦት ከ ንምንታይ እየን ስቕ ኢለን ዝሪኣ ብዝብል እዩ። ሓይሊ ወይ ናይ ሓደ ወገን ኣከያይዳ፣ ናይ ሓደ ወገን ሸቶታት፣ ናይ ሓደ ወገን ስጉምትታት ጥራይ ኣይኮናን ክንዕቅን ዘለና። ናዮ ልዕሊ 80 ዓመታት ዝኸደ ሓራይ፣ ልዕሊ 80 ዓመት ዝተገብረ ኣዝዩ ብዙሓት ግፍዕታት ኣብ ዓድና፣ ብፍላይ ኣብ ጎደቦታትና ኣሎ እዩ ብኣሜሪካ ዝተፈጸመና። እዚ ጉዳይ እዚ ቀስ እናበልና ንኽነረድኦም ዝብል ነይሩ እቲ ናይ ሓደ ጽምዶ ክፋል። እቲ ዝገበርናዮ 2016 ከባብታት ዝነበረ ጉዳያት እውን ንዕኡ ዝተበገሰ እዩ። ማለት ብውጽኢቱ ውጽኢት ክሰርሕ ዝኽእል ኣብ ጎኖም ኮይና ይህን ምሂን ኢልና ተዘራሪብና፣ እዚን እዚን በዲልኩምና፣ እዚን እዚን ጌርኩምና ኢኹም፣ ወይ ከዓ እዚ እዚ ተጎዲእና ኢና ኣይተረብሓናን ኢልና ክንሓትት እንኽእለሉ ቦታ ኢና ክነዳሉ ደሊና ነርና እዩ ዝብል። ድሕሪ ካልኣይ ኲናት ዓለም ንዝመጸ ምዕባሌታት፣ ናይ ዝሑል ኲናት ይኹን ናይ ድሕሪኡ ዝመጸ እዚ ናይ ትማሊ 30 ዓመታት ዝረኣናዮ ናበይ ገጹ ከምርሕ ይኽእል ሓድሽ ምህዞ ኣይኮነን። ሓራይ፣ እዚ ጉዳይ እዚ ከም ዘለዎ እቲ ድሕሪ ዝሑል ኲናት ዓለም ዝመጸ እቲ ሕጂ ንሪኦ ዘለናን እንዳረኣናዮ ዝጸናሕናን ምዕባለ ናበይ ከም ዘብል ኣይፍለጥን እዩ። በቲ ሓደ ወገን ከምዚ ኢሉ ይዛረብ፣ በቲ ሓደ ወገን ግን ሓድሽ ምህዞ ኣይኮነን ማለት ዝፍለጥ እዩ ዝብሎ። እንተኾነ ግን ንዓና እውን ብቐረባ ኣብ ቀርኒ ኣፍሪካ ንንርከብ ህዝብታትን ብፍላይ ከዓ ንወነንቲ ቀይሕ ባሕሪ ዝኾና ዓድታትን ኣዝዩ ክጸሉ ዝኽእል ጉዳይ ከም ምዃኑ ግን ሓቢሩ ኣሎ ማለት እዩ። ኣሜሪካ ኣብ ቬኔዙዌላ ከምዚ ትገብር ኣላ፣ ኣብ ኣፍሪቃ፣ ኣብ ደቡብ ኣፍሪቃ፣ ኣብ ኮንጎ ከምዝን ከምዝን ገይራ፣ ኣብ ኤውሮጳ፣ ኣብ ኡክራንያ ከምዝን ከምዝን ትገብር ኣላ፣ ኣብ ማእከላይ ምብራቕ፣ ኣብ ፓለስታይን ከምዝን ከምዝን ትገብር ኣላ። ኣብ መወዳእታ እተን በቲ ሓደ ወገን ስጉምቲ ክወስዳ ዘለወን እንታይ ይገብራ ኣለዋ? እዚ እቲ ዋና ሕቶ መጀመርያ ኣቐድም ኣቢለ ዝነገርኩኹም እዩ። ንሳ ከምዚ ዓይነት ስጉምቲ ክትወስደለን ከላ እተን ሪቨርት ክገብራ ዘለወን ወይ ከዓ ተመጣጣናይ ግብረ ሓይሊ ዘለወን ዓድታት ንምንታይ እየን ስጉምቲ ዘይወስዳ? ንሳ ከምዚ ትገብር ኣላ፣ ንሳተን ግን ካብ ስጉምቲ ምውሳድ ዓሪፈን እየን ኮፍ ኢለን ዘለዋ። ሶ ስጉምቲ ክወስዳ እዩ ዝግበአን ዝብል ምሕጽንታ እውን ንምንታይ ከይገብራ ኣለዋ ዝብል ሓውሲ ቁጭት እውን እዩ ተዛሪብሉ ዘሎ ማለት እዩ። ሰሪዕና ክንሪኦ እንድሕር ኮይና ኣብዘን 3 ዓመታት እንታይ ጽልዋ ከምጻልና ክእል እንድሕር ኢልና ሓደ ብሓደ ናቱ ዝርዝራት እውን ኣሎ። ኣብኣና እንታይ እንታይ ከምጽእ ክእል፣ ምኽንያቱ እዚ ከባቢ እዚ ብተፈላለየ ናይ ልምዓት መለክዒታት ተዋሰነ እኳ ተኾነ ስትራቴጂያዊ፣ ጂኦስትራቴጂያዊ ኣገዳስነት ዘለዎ ከባቢታት ኣሎ። ቀይሕ ባሕሪ እንድሕር ኢልና ዘይነዓቕ ኣገዳስነት ዘለዎ ዞባ እዩ። ሓራይ፣ ኣብዚ ክልተ ዝተዋቕዑን ኣዝዮም ከኣ ዘይቀዳደዉን ሓሳባት እዩ ዘለዎም። እተን ምንም ንዓለም ኮንትሪቢዩት ክገብራ ዘይኽእላ፣ ብፍላይ ከኣ ዋላ ሓንቲ ዓቕምን ሓይልን ዘይብለን ከም በዓል ኣፍሪካ ዝኣመሰላ ክፍላት ዓለማት ወይ ከኣ ኮንቲነንታት ዋጋ የብለንን። ስለዚ እቲ ዝካየድ ዘሎ ንዓተን ኣይጥምትን እናበለ ኣብ ዝተዛረበሉ እዩ። እቲ ሙሉእ ቃለ መሕትት እንድሕር ደኣ ርኢኹሞ፣ ቅጽል ኣቢሉ ከኣ ኣብዚ ጉዳይ እዚ ክኣቱ ከሎ፣ ንዓና ንኸማና ዝኣመሰለ ኣብ ከባብታት ቀይሕ ባሕሪ ዝርከብን ካልኦት ጎደቦና ኢልና ብሓፈሻ ንጽውዖ ኢሉ እዩ ዝገልጾ ንሱ ማለት እዩ። እዚ ጎደቦ ዝብሎ። ቀርኒ ኣፍሪቃ ተመሳሳሊ፣ ማእከላይ ምብራቕ እንድሕር ኢልና ምስ ኩሉ ጸጋታቱ ወሽመጥ ቀሊል ሳይ ኣይኮነን። ስለዚ ብፍሉይ ነዚ ከባቢ እዚ ንሕና ጎደቦ ንብሎ ብናና ቋንቋ። ሓራይ፣ ነዚ ጎደቦናሲ ኣዝዩ ጸገም ከምጽእ ዝኽእል እዩ እዩ ዝብሎ ማለት እዩ። ስለዚ እቲ ጎደቦና ካብ ኣፍሪካ ወጻኢ ድዩ ወይስ ኣብ ኣፍሪካ ውሽጢ እዩ ዝርከብ ካሊእ ጉዳይ ኮይኑ፣ ብኻሊእ ኣባህላ ግን እቲ ዝግበር ዘሎ ነገር ይጥምተና ስለ ዝኾነ፣ እቲ ዝጥምተና ጉዳይ ግን ንሕና ማለት እዩ። ንዓታቶም ዝገብርዎ ዘለዉ ነገር እንተይረኣና፣ ነዚ እውን ዕሽሽ እንተይበልና እዩ ዝብል። ነቲ ብደገ ዝግበር ዘሎ ናይ ኣሜሪካ ጸቕጥታት፣ ከምኡ እውን ናይተን ሓያል ካልኦት ምስ ኣሜሪካ ዝስለፋ ሳተላይታት ሓያላት ዓለም ዝገብርኦ ዘለዋ ጸቕጥታት ከም ዘለዎ ኮይኑ፣ ኪንኡ ግን ዘቤታዊ ጉዳያትና እናሰራሕና ነቲ ጉዳይ እዚ ክንከታተሎ ከም ዘለና ይሕብር። ብፍላይ ግን ማለት እዩ፣ በዓል ኣፍሪካ ዝኣመሰለ ዓድታት ዋላ እንተፈተና ብቕንዕና ክሰርሓ እንተኽኣላ፣ ብፍላይ ድማ እዞም ዓበይቲ ድርጅታት ዘለዉ፣ ወይ ከዓ ዓበይቲ መሓውራት ማለት እዩ፣ ከም በዓል ኣፍሪካን ዩኒየን፣ ኢኮዋስ ገለገለ ዝኣመሰሉ ግን ምንም ክገብሩ ስለ ዘይክእሉ፣ ኣፍሪካ ካብ ከምዚ ጉዳይ እዚ ብፍላይ ኣብ ከምዚ ዓይነት ዕላል ኣጽንሕ እንተበልናያ ወይ ከዓ ንጎኒ ገለል እንተበልናያ ወይ ከዓ ሸለል እንተበልናያ ሲ ዋላ ሓንቲ ጸገም የብሉን ብዝብል እዩ ወዲእዎ ዘሎ ማለት እዩ። ሶ እቲ ጠቕላላ ዝሓለፈ 80 ዓመት ኣሜሪካ ዝገበረቶ ዕንደራን ወይ ከዓ ሕማቓት ስራሕትን፣ ብፍሉይ ኣብ ገለገሊኡ ንትራምፕ ጽሒፉሉ ከም ዝነበረ፣ ትራምፕ እውን መሊሱ ከም ዝነበረ እንዳገለጸ ዋላ እኳ እንተወዓለ፣ ኣብ ዝኾነ ዝኾነ እዋናት ከዓ መሊሱ ማለት እዩ። እቲ ትገብሮ ዘላ ሕጂ እውን ፍጹም ዝፈሸለ ምዃኑን ብፍላይ ከዓ ጎብለል ዓለም ኮይና ንኽትቅጽል ትገብሮ ዘላ ጻዕሪ ክፍሽላ ከም ዝኽእልን እዚ እውን ጽልዋታት ክህልዎ ከም ዝኽእልን ናይ ውሽጢ ዓዲ ፖሊሲታት ከዓ እቶም ዝወፁ ወይ ከዓ ዲቫይስ ዝግበሩ ሓደሽቲ ሓበሬታታት ብፍላይ ብውሽጢ ዓዲ ዝወፁ ሜቶዶሎጂ ፖሊሲታት ከምኡታት ገለ ዝሕንፀፁ ነቲ ሕጂ ዝግበር ዘሎ ለውጥታት ክብድሁ እዮም ክስርሑ ዘለዎም ዝብል ሓፈሻዊ ዝኾነ መረዳእታ ኣብቲ ቃለ መሕተት ሂቡ ነይሩ ማለት እዩ። እዚ ኢልና ናብቶም ናይ ሕፃፅ መረዳእታ ብኸመይ ከም ዝወፁ እዩ ዝብል ንረኣዮ ማለት እዩ። ይብሉ። ሕፃፅ። ሕዚ ኣነ ሕፃፅ ይሓልፍ እምበይ ናብኡ ኣትየ ይፈልጥ። ኩሉ ኣብ ጥሜት ከም ዘለና ተረዲኹም ነዚ ዓይነት ሓገዝ ክትገብሩልና ብጣዕሚ የመስግን እየ ማለት እዩ። ሃፍታም ትግራይ ቅልቅል ብዝበለ መዶሻ ሒዝካ ርእሲ ርእሱ እናበልካ ሃዲሙ ኣብ ዓዲ ንማቱ ክሰርሕ። መንእሰይ ከሎ ፕሬዚደንት ኢሳያስ እንታይ ይመስል ነይሩ? ኣብ ወዲ 40 ወዲ 50 ከሎ ፕሬዚደንት እንታይ ይመስል ነይሩ? ገለስ ወዲ ወረደ ናይ መጀመርያ ተበላዓይ ምዃኑ ከዓ ክነግሮም። ሊቆዛ እዩ። ኦ፣ ዳህላኪ ነው። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ካቸኘጃ። እሺ። ተዘይኮይኑ እዚ መድሓኒት እዚ ተሸባንያ እዩ፣ ዘይክሸንሐንካ ይኽእል እዩ። እሺ፣ ጀንበገን ግን ካሓሽ። ሸኒ ንዓሽኪ፣ ንዓ ተመኘቕ፣ ንዓ ተመኘቕ። ቫይብኔሻ፣ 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 ቫይብኔሻ። ወይ ጋንጃ። ከመይ እኒአን ቁንጨትካ? ደረቕ። ደረቕ። ናይ ደረቕ ጥብሲ እዩ፣ ኣጆኻ። ኣያና ማን፣ ኣያና ማን። ኣያ ጆከር ጠንቋሊ ኮይኑ ዝሰርሖ ድራማ ወይ ከዓ ፊልም እዩ ማለት እዩ። ኣዝዩ ዝመሰጥ እዩ ማለት ኣያ ጆከር ጠንቋሊ እንተኮይኑ ከመይ ኣያ ጆከር ዝበለ ሓደ ክፉእ ጠንቋላይ፣ ጠንቋላይ ኣየድሕን ንባዕሉ ኣይድሕን፣ ኣይፈልጥ ኣየፍልጥ። ኤኒዌይስ ግን ከመይ ኣያ ጆከር ዝበለ ቴክኒካል ዝኾነ ጠንቋላይ እንተኮይኑ እንታይ ዓይነት ናይ ጥንቆላ ስትራተጂ ክስዕብ ከም ዝኽእል ዝሕብር ቪድዮ እዩ። ጫው፣ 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 ተን፣ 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 ሓጢኣትካ ብዙሕ እዩ፣ ጫው፣ ጫው። ጆኮሬ ግን ኣይትፈርሕ ዲኻ? እንታይ ኮይነ? ዋ፣ ንበዓል ስልጣን ላ? ንበዓል ስልጣን እውን? እዋ። ዋይ። ኣበይ እሞ እቲ ዋና ከም ኮይነ? እንታይ ጌርኩም ነቲ ዋና ኣመሓዳሪ ከም ኮይነ? ናትካ መድሓኒት ኣብተን ዘይተመለሳ ግዝኣታት ጀግና እየን እያ ትርከብ። ኩለን እየ። ኣብ ኩለን ኣብተን ዘይተመለሳ ኩለን ክንእክበን ኣለና ኩለን እየ። በስመ ኣብ። በሎ! ንባዕሉ ከምዚ ዲፕሎማሲ ዝኾን እንተኮይኑ ዲፕሎማሲ ተብ፣ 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 ተብ። ወቂዕኻ እንተኮይኑ ወቂዕኻ ባሕሪ። እፎይ ከብለኒ እዩ ንህዝብና። ኣይ፣ ይጠቅም ግዲ ኣለኹ ንህዝቢ ሽኮኛ። ዋይ፣ እንተ ጆኬር፣ ሕመያ ትመስል። ናይ ሕጻጽ ሓራይ ናይ ሕጻጽ መረዳእታ ብኸመይ ይወጽእ እዩ? ሓበሬታ ካበይ ኣግኒኻዮ? ኣጋጣሚ ስልኪ ይድወለኒ እሞ፣ የልዕል፣ ሼፍ ሙሉ እዩ። ሄሎ ልኡል ይብለኒ፣ ኣቤት። በቃ፣ ምንም ንገብር ኣይከኣልና፣ ንዓኻ እየ ክልእኸካ ይብለኒ። ናበይ ይብሎ? ሕጻጽ። ሕዚ ኣነ ሕጻጽ ይሓልፍ እምበይ ናብኡ ኣትየ ኣይፈልጥን። ናብ ደደቢት ንክኸድ ዓመት ዓመት እየ ንኸድና፣ ኣትየ ኣይፈልጥን ሕጻጽ። ናይ ሕጻጽ ጉዕዞ ንጅምር። ብጣዕሚ ኢና ፈሪሕና። ሓቂ ነግረካ ብጣዕሚ ኢና ፈሪሕና መንገዲ። ምክንያቱም ብዘስፋልት ኢና ንኣቲ ነርና፣ ናብቲ ግን ብወግዒ ወግዒ እኳ ስለኾነ ይዝረብ እዩ። ማንም መፂኡ ይፈልጥ እዩ ናብዚ ሸፋቱ ክህሉ ይኽእሉ እዮም እስከ ምባል በፂሕና ነርና ኢና። ዝኾነ ሸፋቱ ከጋጥሙኩም ይኽእሉ እዮም ተጠንቀቁ እስከ ምባል። ንኣቲ እሞ ማርክለ እንትን ይገብር ቪድዮ ይጅምር። ንወርድ ሕድሕድ ገዛ ክርኢ ክኽእል እኒአኒ። በቃ እዚ ሓቂ ንክወፅእስ ሕድሕድ ገዛ ስለ ዝኣተና እዩ። ናብዚ ዝኸበደ ገዛ እስቲ ማለት ኣብ ኣፍ ሞት ለሎ ኣርኢና ተተባልና በቃ ካብኣ ናብኣስ ኩሎም ሰብ ከቢድ። ማንም ቀንዕ ኢሉ ሰላም ኣይብለካ። ዋላ ሒብሎ ኩና ማርክ ናብቲ ገፁ እዩ በቃ ገፆ ዜሮ ኢሉ ነበር። ናብዚ ሓደ ቅርሺ ሒዝለይ ናረ ቆላሕ ተብልኩ ይነበር። በቃ ከምዚ ንወፅእ ድና ካብዚ ቦታ ብስሩ ከ ብትክክል ኣብ ትግራይ ድና እኒአና። በቃ ዝኾነ እንድዒ ኣነ ህይወተይ ብዙሕ ነገራት ርኢ ክኾን ይኽእል እዩ። ኣይ ከም ናይ ሕጻጽ። ንጽርካ፣ እዚኣ ሪከርድ ግበር። ኣይ ከም ናይ ሕጻጽን ብዙሕ ነገር የርኤ። ግን ኣነ ሓደ ሓያል ሰብ እዩ ደዊሉሉ፣ እቲ ዝደወለሉ እግዜር ኣቦ ማለት እዩ። ብጣዕሚ ቅኑዕ ሰብ ከም ዝደወለሉ እዩ ዝዛረብ። ኣዝዩ ኣብ ከቢድ ጸገም ዝርከብ ህዝቢ ዋላ እኳ እንተኾነ፣ ንሱ ግን ዋላ ሓደ ነገር ብዛዕባ እቲ ተጸገመ ህዝቢ ሰሚዑ ከም ዘይፈልጥን ሪኡ ከም ዘይፈልጥን እዩ ዝዛረብ ማለት እዩ። ሽዑ እዩ ኣጋጣሚ ምስ ደወለሉ እቲ ሰብ፣ እስኪ ክሪኦም እየ ኢሉ እንዳተሰከፈ እናፈርሐን ሸፋቶ ኣለዎ እንዳተባህለ ብዙሕ እውን ኣሎ እዩ። ሕጂ ክነግረና ዘይደለየ ራእሲ ልኡል ብዙሕ ስለ ዘሎ እዩ እምበር ምፍርራሕ ኣሎ ክብል እዩ ነይሩ። ሸፋቱ ገለ ዘይኮኑሲ መን ድዮም ሸፋቱ መሲልኩም? ኣብ መንጎ ኣብ ማእከል ሕጻጽ ዶ ሽፍታ ኣሊኡ ኮይኑ እቶም ሸፋቱ ዝበሃሉ ዘለዉ ከተኣቱ ናብቲ ውሽጢ ዘይፈቕዱልካ፣ ክትሕግዝ ጥራሕ ዘይኮነስ እቲ ሓገዝ ክተቃልዕ ከምዚ ዓይነት ነገር ክግበር ዘይፈቕዱ ሰባት እውን ከም ዝነበሩ፣ ብዙሓት እውን ንብዙሓት ንገለገሊኦም ተመለሱ ኢሎም ከም ዝመለሱ ዝፍለጡ ስለ ዝኾኑ ማለት እዩ። ንመሳርሒ ፖለቲካ ዲኻ ትጥቀመሎም ደሊኻ ዝበሃል ወግዒ እውን ከምኡ እናገበሩ ከም ዘምፅኡ እዮም ዝሕብሩ ዘለዉ ማለት እዩ። ኤኒወይስ ብጣዕሚ ብጣዕሚ ዝገርም ዝገርም ነገራት ኢኻ ሰሪሕኻ፣ ኣገናዕ ኢና ንብለካ ክቡርን ፍትውን ሓው ማለት እዩ። ታይታኒክ እሺ። ሪከርድ ገበሩ እዚኣ። እሺ። ህዝቢ ትግራይ ሓጋዚ ስለ ዝሰኣነ ኣይኮነን ንሕና ንሕግዞ ዘለና። መራሕቲ ህወሓት ማልቲ ቢልዮን ዶላርስ ኣበይ ኣቐሚጦም ኣለዉ ክትፈልጥ ኣለዎ ዝኾነ ሰብ። እዚ ናትካ ሳንቲም ወዲ ሳንቲም ንዖም ትርጉም ህዝቦም ንሞት ዝፈርድዎ ዘሎ ባዕሎም እዮም። ኦኬ፣ ብምሉኦም መራሕቲ ህወሓት ገንዘቦም ኣብ ስዊዘርላንድ ኣብ ቻይና እዩ ዘሎ። ህዝቦም ክረድኡ ስለ ዝኽእሉ ናትካ ቀንጠመንጢ ገንዘብ ወላ ሓደ ሓቆም እዮም። በቲ ሓደ እኮ ተጋሩ ከዋርዱኻ። What do you care? እንታይ እንታይ ኢኹም ትብሉና ዘለኹም? ህዝቦም ክሕግዙ ተደልዮም ይሕግዙ ባዕሎም። እንታይ ብገንዘብ ምሕጋዝ ገለ ፖለቲካ ክሰርሕ ኣይግድሾምን እዩ። እሶም ብዋጋ ህይወት እዮም ዝጥምትዎ። ደሓር ክነግረኩም ተጋሩ፣ ጉዳይኩም ምሳና ኣይኮነን፣ ጉዳይኩም ምስ ኢሳያስ እዩ። ካብ ንኣዲስ ኣበባ ናብ ኢሳያስ ምቐረበኩም ነይሩ። ኣይተጽሙና፣ ግደፉና። ሰላም ሰላም፣ ኣብ ኩሉ ጨንፈር ዘለኹም። ዝተናደደሉ ታኩር ርኢኹም ኢኹም። ብዙሓት ሰባት ዋላ እቶም ዝሕግዙ፣ ነቶም ዝሕግዙ፣ እቶም ዝሕግዙ ባዕሎም ነቶም ጀጋኑ ነቶም ኣሕዋትና ማለት እዩ፣ ከምኡ ከም ዘይኮነ ትኽክል ከም ዘይሰርሑ ዘለዉ እንዳገበሩ ንኽርእይዎም ንኽጠዓሱ፣ ሕማቕ ድኾይኖም ዝሰርሑ ዘለዉ እሞ ሕማቕ እውን ከም ዘይሰርሑ ንፈልጥ ኢና። ግን ሕማቕ ዝሰርሑ ከም ዘለዉ ኣምሲሎም ንኽርእይዎም ገለ ዝገብርዎ ዘለዉ ጻዕሪ እዩ ዝወቅስ ዘሎ ቱፓክ ማለት እዩ። ዘን ቱፓክ ከዓ ሓቁ እዩ ትዛረቦ ዘሎ፣ ዘጋጠመን ሃፐን ዝኾነ ነገር እዩ ማለት እዩ። ብጣዕሚ ብጣዕሚ እየ ተገሪመ ዋላ ኣነ ማለት እዩ። መዋፅኦ ይፍጠረልካ ህዝበይ ዝብል ኣሎ። ኤርትራውያን፣ በቲ ትገብርዎ ዘለኹም ንኸብድናን ስድራናን ከይበልኩም ኣብዚ ዘለዉ ኣሕዋት ክትረድኡ ዓብዪ ምስጋና ነቕርብ ማለት እዩ። ምኽንያቱ ኣብዚ ዘለናዮ ኣብ መጻብን ሽግርን ዘለና ክሳብ ሞት ህይወትን ንሓልፍ ስለ ዘሎ ተረዲእኹም፣ ኩሉ ኣብ ጥሜት ከም ዘለና ተረዲእኹም ነዚ ዓይነት ሓገዝ ክትገብሩልና ብጣዕሚ ነመስግን ማለት እዩ። ምስጋናና ካብ ወሰን የብሉን። ብሓፈሻ ኣብ ዘሎ ስደተኛ ብኣኹምን ብኣሕዋትኩምን ኣዝዩ ምስጋና የመሓላልፍ ኣሎ ማለት እዩ። የቐንየልና፣ ክብሪ ሃበልና፣ ጉልበትኩም ይጽናዕ፣ ዘውጻኹምዎ ከዓ ይተካልኩም ብጌታና የሱስ ክርስቶስ ማለት እዩ። የቐንየልና፣ ክብሪ ሃበልና። ምኽንያቱ ተዛሪበ እውን ኣይክእሎን እየ ኣነ። ሃፍታም ትግራይ ቅልቅል ብዝበለ መዶሻ ሒዝካ ርእሲ ርእሱ እናበልካ ሃዲሙ ኣብ ዓዲ ንማቱ ክሰርሕ፣ ፍቐዶ ኣፍሪካ ተበቲኑ ክሰርሕ፣ ፍቐዶ ማእኸል ዓዲ ከይዱ ክሰርሕ ኢንቨስት ትገብር ካብ እትገብሮ ከመይ ጌርካ ኢኻ ነዚ ናይ ሃፍቲ ሄቨን ትፈጥረሉ? ነዚ ናይ ሃፍቲ ፕሮቴክሽን ትፈጥረሉ? ሃፍቲ ናብ ትግራይ ክመፅእ ትገብር? ኣይከኣልን ዝብል ጥራሕ እስክብሪቶኦም ብዝፅሑፉ ቢሮክራት ዘቢልካ እናባረርካ እናሃደምካ ብዛዕባ ድኽነት፣ ካብ ድኽነት ብዛዕባ ምውፃእ ክሓስቡ ኣይኽእሉን እዞም ሰባት። ምኽንያቱ ፀረ ሃፍቲ እዮም፣ ፀረ ሃፍታም እዮም፣ ፀረ ምሁር እዮም፣ ፀረ ተመራማሪ እዮም። እስቲ ኣብ ትግራይስ እዚኣ እትበሃል ተዓቀበት ፍልጠት ኣምፀለይ። ዝሓለፈ ወለዶ ሪሰርች ገይሩ ዓቂቡስ ንዝቕፅል ወለዶ ኣብ ዳታቤዝ ድዩ ወላ ደሓን ኣብ ሸልፍ ድዩ ዝሰርሖ? እስቲ ሓንቲ ትግራይ ከም ናይ ፍልጠት ባንክ ገይሩ ዘቐመጠ ሓንቲ ድለ። የለን ዋላ ሓንቲ። ስለዚ ኢንተርቪው ክገብር ከም ምዃኑ ተሓቢሩ ዝነበረ እዩ። ኣብ 2 ሰዓት PM ሎካል ታይም ከዓ ክልቀቕ ከም ዝነበረ የማነ ገብረ መስቀል ኣብ ትዊተር ትዊት ገይርዎ ከም ዝነበረ እየ ክነግረኩም ደልየ። ንሱ ከዓ ኣቕሪበልኩም እየ። ዳርጋ መብዛሕትኡ ናይቲ ክፋል ናይቲ ኢንተርቪው እውን እንታይ ከም ዝሓዘ፣ ብፍላይ ከዓ ምስ ጉዳይ ቬኔዙዌላ፣ ምስ ንበዓል ሙጁሮ ማለት እዩ ተታሒዙ ዝተለዓለ ቶፒካት እዩ ዘሎ። እንታይ ኮይነን እየን እተን ካልኦት ዓድታት መልሲ ዘይህባሉ ዝብል እዩ። ነዚ እዩ እንዳተፀበናዮ ቀኒና ነርና። ኤኒወይስ ኣነ ትፅቢት ገይረሉ ዝነበርኩ እዩ። መብዛሕትኦም ሰባት ብኸመይ ተፀቢኹሞ ኣይፈልጥን። ከባቢ 30 40 ደቂቃ ዝኾን ወይ ከዓ 50 ደቂቃ ዝኾን ብዛዕባ ወይ ከዓ 1 ሰዓት ብዛዕባ ካልኦት ዓድታት ኣውጊዑ 20 ወይ ገለ መወዳእታ ወይ 15 ተሂብዋ ወይ እውን ክንመፅእ ኢና ኢሉ ክገድፎ ይኽእል እዩ። ዘቤታዊ ጉዳያት ዝበሃል መብዛሕትኡ ግዘ ከምኡ እዩ ዝገብር፣ ልሙድ እዩ። እቶም ጋዜጠኛታት እውን ባዕሎም እዮም ነይሮም ክብለኩም ይደሊ። ፕሬዚደንት ኢሳያስ እንታይ ይመስል ነይሩ? ኣብ ወዲ 40 ወዲ 50 ከሎ ፕሬዚደንት እንታይ ይመስል ነይሩ ገለስ ኩልና ንፈልጦ ኢና። ሕጂ እንድሕሪ ናይ ብመልክዕ ከነወዳድር ኮይናስ ወዲ ኣፎም ብሪ መልክዑ ትፈልጥዎ ኢኹም። ኤሌጋንት፣ ጽቡቕ መልክዑ። ፖስት ምገበርኩልኩም ነይረ ስእሊ ናቱ። ግን ትፈልጥዎ፣ በዓላቶም ከማን ዋላ እቶም ተጋሩ ዝፈልጥዎ እዮም መልክዕ ናይ ፕሬዚደንት ማለት እዩ። ሕጂ እቶም መዓልተይ ዝጽሕፉለይ ነበሩ ተጋሩ ሰሓቕ ሞይተ ማለትሲ፣ እዚ ከይትሪኦ እንዲኻ ገለ ብሉኒ። ሰብ ምስ ኣሰረ ከምኡ እዩ። ሰብ I mean፣ ምስ ኣረገ ጅማውትና ደክም፣ ቆርበትና ጅልጅል ገለመለ ዕብራን ክመጽእ እዩ፣ ስጋኻ ገለ ዘሎ ነገር እዩ። ግን ስቲል ናው ብመልክዕ ደረጃ ፕሬዚደንት ኢሳያስ ኣፈወርቂ ብጣዕሚ ጽቡቕ እዩ መልክዑ። ካብቶም ሽኮራት ንብሎም፣ you know፣ ብጣዕሚ ኤሌጋንት ፐርሰናሊቱ፣ ዋላ ኣከዳድንኡ፣ ባድልኡ፣ ገለመለ ክትሪኦ ከለኻ ዘይናቱ ይትቦን ኢኻ። ተፈጥሮ ከዓ ዓዲላቶ እያ ማለት እዩ። ከምኡ ኮይኑ እዩ ተፈጢሩ ማለት እዩ። ወዲ ወረደ ናይ ሓራይ ሕጂ እንታይ እዩ እሞ ምስቲ ናቱ መልክዕ፣ እቲ ናቱ ጸባይ፣ እቲ ናቱ ስነ መልክዕ ወይ ከዓ ጠቕላላ ባድላ ገለሲ እንታይ እዩ ዝፍይድ እንድሕር ዳ ኢልካ ዋላ ሓንቲ ነገር የብሉን። ሶ ወዲ ጣባ እንታይ እዩ ዝብለና ዘሎ? ኢሳያስ ጽቡቕ እዩ። ጽቡቕ ምዃኑ ይፍለጥ እዩ። መልክዑ ዶ? መልክዑ ብጣዕሚ ቆንጆ እዩ። ዋላ ሓንቲ ዝወጾ ነገር የብሉን። ፕሬዚዳንት ኢሳያስ ብዛዕባ መልክዕ ኣይኮነን ተሓምዩ። ብሰናይ ምምሕዳር፣ ብህዝባዊ ዓመፅ፣ ንህዝቢ ሲ ብዝገብሮ ግፍዕታት ወይ ከዓ ንመንእሰያት ብዝገበረሎም ጽቡቕ ዘይኮነ ምሕደራ ወይ ከዓ ጠቕላላ ነቲ ዓዲ ብዘለዎ ኣተሓዛ እዩ ዝኽሰስ። እቲ ክሲ እዚ ንባዕሉ መልሲ ክህበሉ እዩ እምበር ብዛዕባ መልክዑ ሕጂ ንስኻ ተንቲንካሲ ሽኮር እዩ ገለገለ ሽኮር፣ እንታይ ክትምርዖ ዲኻ ደሊኻ ንስኻ? ሽኮር ገለ ይኹን ብዘይኹን ብዘየገድስ ኣብቲ ተሸይሙሉ ዘሎ ቦታ ብመልክዕ ውድድር ሞዴል ኣይኮነን ዝግበር ዘሎ። እዚ እንታይ እዩ? ውድድር መሪሕነት እዩ። ንምምራሕ ከዓ፣ እወ ካሪዝማቲክ ወይ ከዓ ክሪዝማቲክ ዝኾነ ሰብ ገለሲ ይድለ እዩ ማለት እዩ። መልክዕኛ ኣከዳድንኡ እዚ ዘየድለ ኮይኑ ኣይኮነን። እቲ ልቡ ኸ ከምኡ ድዩ? ተመራርሕኡ ከምኡ ድዩ ዝገብር ዘሎ? ወይስ ሕጂ እውን ኣይኣርግን ኢሉ፣ ሕጂ እውን ኣይኣርግን ኢሉ ብዛዕባ እቲ ዓዱ ተመሳሳሊ ወግዒ ዘውግዑ ኢሉ ባይዞይ። መጀመርያ ተበላዓይ ምዃኑ ከዓ ክነግረኩም። እሺ። ናይ መጀመርያ ተበላዕቲ ወዲ ወረደን ደብረጽዮንን እዩ። ከመይ? ትግራይ ዘብልዑ ዘለዉ ንሶም እዮም። ወዲ ወረደ ባላንስድ ዝኾነ ከምቲ ዓንተወይ ዝበልኩኹም ሕማምን ሕሙምን ጥዑይን ብክልቲኡ ወገኑ ሒዙ በተሓሳስባ ደረጃ ዝኸድ ዘሎ ህወሓት ፈንጠርጠር እንተበለት እዚዩ ክንድኡ ዝኣክል ዓቕሚ በዚ የዳልየሉ ስለ ዘሎ ክልቲኦም እንዳተጋጨው ኣብ ማእኸሎም ዓራቓይ ኮይኑ ክነብር ዝደሊ ሰብ ምዃኑ ቅድሚ ሕዚ እውን ገሊፀ እየ። ሕጂ እውን ንሱ እየ ክደሊ። እዚኣ ክልቲኦም ዓቕሚ እንዳጥረዩ፣ ዓቕሚ እንዳጥረዩ ኣብ ዝኸድሉ እዋን ናይ መጀመርያ ተበላዒ ብታሪኽ እውን ብኣካል እውን ተበላዒ ናይ መጀመርያ ወዲ ወረደ እዩ። ታሪኽ ንወዲ ወረደ ተሓዚ ኣነ ዝብሎ ዘለኹ እያ ከተስታውሶ። ካሊእ ተኣምር የብሉ። ዲቁ እዛ እዩ። እሺ። ዲቁ እንዳህላክን ተዓሪቖም። ወዲ ወረደ ተበላዒ እዩ። ክልቲኦምስ ተበላዕቲ እዮም። እዚኣ ደጊመያ እየ እዩ ዝብል ዘሎ ሃይለ ደደቢት። ኦፍ ኮርስ ዋላ ሓንቲ ነገር የብሉን። ኩሎም ከምኹም ክትብልዑ ብዛዕባ ትግራይ እንድሕር ደኣ ኮይኑ ኩሉ ሰብ ኣብታ ብህይወት ዝጸንሐ ብታ ሽዑ ዘሎ ተሓታታይ ክኸውን ከም ዝኽእል፣ ፍሉጥ እዩ ማለት እዩ። ተዓሪቖም ዕልል በሉ። እሺ። ኦ፣ ዳህላኪ ነው። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዲቁ መዓረይ ተራኺብና፣ ፋይናሊ። ተራኺብና፣ ተራኺብና። ያ፣ ክንደይ ግዜ ጽሒፎምለይ ነይሮም፣ በቲ ካልእ፣ ሶሪ። ከመይ ውዒልኩም ንኹላትኩም? ዶክተር ኣፈወርቂ፣ ኤለን፣ እንኳዕ እግዚኣብሔር ከምዚ ገይሩ ኣራኸበና በለካ ሓፍተይ። ኣሜን፣ ኣሜን። ዌልካም። እዛ ዓመት እዚኣስ መጽሓፍ ቅዱስ ክመሃር ኢለ ይሓስብ ኣለኹ፣ በይነይ እንድየ ደንብቦ ዘለኹ። ሕጂ እስታ ክንብል ጸኒሕናስ ሓደ ግዜ ኣብ ሰሙን ካብታ መጀመርታ መጽሓፍ፣ ዘፍጥረት እዚኣ ትበሃል፣ ዘፍጥረት ካብኣ ጀሚሩ፣ ኤክሶደስ ካብኣ ጀሚሩ፣ ካብ መጀመርታ ጀሚሩ ስጋዕ መጠረሻ ዝምህረና እዛ ዓመት እዚስ ደሊና ክንብል ጸኒሕና። እሞስ፣ ፍቓደኛ ዶ ትኸውን? ንምምሃር ሽግር ዘለዎ ኣይኮነን። እንታይ እዩ ሕጂ እቲ ሪዲንግ ባይብል ዲኹም ክትመሃሩ፣ ትርጓሜ ዲኹም ክትመሃሩ? እዛ ዓመት እዚኣ ኩላህና ሃይማኖትና ክንፈልጥ ኢና፣ እቶም ህዝቢ። ኣገዳሲ ነገር እዩ እዚ። ዋላ እቲ ሃይማኖት ተፈሊጡ እዩ ሰብ ናብ ፍቕርን ናብ ሓድነትን ክመጽእ ዝኽእል። ናብ ይቕሬታ ዝመጽእ ዋላ እቲ ኣገዳሲ ነገር ንሱ እዩ ማለት እዩ። ሰላም ሰላም፣ ሃመይ እኒኣኻትኩም? ሎማዓንቲ ወርሒ ጥሪ ዕለት 2 2018 ዓመተ ምህረት ስሬስ ወድኖ ዌዲንግ ፕላነር ኤንድ ኬተሪንግ ሰርቪስ ኣብ ሓወልቲ ሰማእታት ልዕሊ 2000 ዕዱማት ዝተገነየሉ ናይ ኬተሪንግ ስራሕና እናቕረብና ንግነ። እንታይ ሃም ንመስል ብሓባር ኮይና ንርኢ። እስኪ። ኬተሪንግ ኤንድ ዌዲንግ ፕላነር፣ ኣየውፃልኩምን እየ ዋላ ሓንቲ ነገር። ብጣዕሚ ቤስት፣ ፅቡቕ ነገር እዩ ብጣዕሚ። እቲ ንሕና ኩሉ ግዜ ንዛረበሉ ብዛዕባ እቲ ህዝብና እንድዩ። ከምዚ ዝዓይነቱ 2000 ዝተዓደመሉ መርዓ ይኹን፣ ናይ መርዓ ጉዳያት ክግበር እንተሎ ግን፣ 2000 ሰብ እዩ ኣብ ሓደ መርዓ ዝዕደም ዘሎ ማለት እዩ። ዕዳጋ ክንብል ብጣዕሚ ኣፀጋሚ እዩ። እንታይ ዓይነት ዕዳጋ ማለት እዩ? ኣብ ኣዲስ ኣበባ ጠቕላላ ዝነብር ህዝቢ ዝገብሮ ዕዳጋ ተኮይኑ ሓደ ዘረባ እዩ። እቲ ተፈናቒሉ ዘሎ ህዝቢ ከምዚ ዓይነት ውፅኢት ምውፃእ ኣሎ፣ ገንዘብ ኣሎ፣ ገለ ክበሃል እንተሎ ግን 2000 ዝኣክል ሰብ ብሓንሳብ እትው እትው ኢሉ ኣብ ከምዚ ዓይነት ጉዳይ ኣይዓምምን እሞ ኣነስ እንታይ ይብል፣ ዋ፣ መርዓስ ናይ ኣብርሃም ሳራን ይግበረልኩም፣ ጥሪ እውን ከምኡ ይቐፅል፣ ዌዲንግ ፕላነራት እውን ቀፅሉ፣ ስራሕኩም እውን ብጣዕሚ እዩ፣ ፅቡቕ ደስ በሃሊ እዩ። ግን ንጎኒ ንጎኒ ንህዝብኹም ዝኾነ ዝኾነ ነገር ክግበር እንተሎ ከምዚ ዓይነት የማሰልኩም ክብለኩም እየ ዝደሊ። ሰተታ ዝዳሶም ዝተባህለ ከምዚ እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ተኸታቲልኩም ሃናፂ ርእይቶ ገዲፍኩም ስለ ትኸዱ ብጣዕሚ ብጣዕሚ እየ ዘመስግን። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ቻው። ደሓና ቀኒውታ። ጉድ ናይት። ደሓና ሕደርታ ኣሕዋተይ ማለት እዩ።